سلام تعنا هبلنا زخبركم تخاتلتي تلفزيون تግራይ نقطري ساعه 6 فرقان زحزنايم علتاو زيناتات حجنا قريبنا لنا زيناتات ساعه بمراح انا تخلت خفله بملكت ቋንቋ لمص حغوس حبرناكم صانحت كنغبرينا سناي مكتال زي تمزابل وجناتنا مربتهم مملاسن حق منغستاو وسن تግራይ مرغغاصن ناي قدامنت حتو ناي كبلو بريزيدنت تادسو ورده حبيروم بريزيدنت تادسو ورده نززبلو لو مغنبت 13 2017 عام تمرت مس امباسادر امريكا بإثيوبيا إرفين ماسينغا تراخيبهم اب وانا غدات طميتهم اب زكايد وزتيو بريزيدنت تادسو ورده اب ذهب ومبرهي كاب مربتهم تمزابيلهم اب معقوبي ماخلاتن مغلاصو زدنصو هيوت كدفو استگددو تمزابلت وغناتنا ناي مملاس حق منغستاوي وسن تግራይ ناي مرغغاصن غداي ناي قدامنت وراينا مخانو حبيروم ازي مسارتاو حتون مملاس اب زغبر صعري زلو عنقفات قليل كم زيكونه بريزيدنت تادسو ورده غليصوم كلهم طلبات بمسارتو علي بريتوريان مملاس مس منغست فدرال بمزراب نمفتاح سرح كم زلو زغلصو بريزيدنت تادسه منغست امريكا حويسو توعلن كختم اجام زنبرم كلهم اكلات اونتاو بركتوم كقصلولو تحساسيبهم امباسادر امريكا بإثيوبيا إرفين ماسينغا بوغنوم وعلي بريتوريا باغبابو كفصمن غزاو ممحدار تግራይ زتحنقطوم عمامات بعوت اغباب كفصمن منغستوم ادلاي حجز كم زغبر غليصوم اب موداتا اب قصالي بزعبا زغبرو زغبوم غدات عميق زتزكايد خوينوم اب كلهم غدات دما مرددا كم زبصحونه تفليتو كبل بيت صحفه بريزيدنت تفليتو امباسادر امريكا اب إثيوبيا إرفين ماسينغا اب كتما شرندا سلاسي زكايدو عدوت كاب زلوم عصبا زناغف كون كم زصبيو تمزابلتي زوا معراب تግራይ غليصوم نصبصاب مستوفاتوها ገብረ መስቀል ኬሮስ امباسادر امريكا اب إثيوبيا إرفين ماسينغا اب استفلاليا ماخرات معقوب تمزابلتي عدت مكيادو هلو صقم تمزابلتي مغنزاب كم زحجز اب كتما شرندا سلاسي زركو تمزابلتي زوا معراب تግራይ يزاربو امباسادر امريكان ناوزي مطيو فتشو باكل خرينا زمصه اقدمي كمسغني يفتي سلازي انا خلو زخيل بول قسبات منጭባር تموليشو مناتا حالنا حمشت عمت ملء عيد بيت أميدا هين إحنا هزي تقرأ كم هزي عالم أي رأيتنان هزي جن أنا حق عالم خطأنعي بتكبر تريقه خطأنعي إذا أمنا ساقمنا نشكرنا نمر أيون بطعم دسيب لني يمسجن أما خلات معقوب الزركب تمزابالي سواء حجزات لزي قربلو عبز تحلال خصقم كم زركب أتوم وهاب تريتو يردوم كندين أبيستلا حمام زلون دك أنا سيلون عبز معتما داموتا ينزح حضر حنت مع حنت مجا حنت عقد كيمة التحضيراتنا أتفلتنا إذا أنا تنساعدنا بتنقطن بحمامنا تواردنا زلنا كيحدو دق إخادو قال إخانا ود نزه بزي زخون رديته ونا يقرب زلوا حكمنا ون بو أنصار ما يون بو أنصار بتعمل كفوق خنساتنا زين أنا نحنا حبلت السوزن يتري لها أو كفوق خنساتنا حما قين يتخونتات نشوم نتفانقل نتهالي مزق بلعي إقنا يفلت لو ما أنت قلنا عخاتكم مقاشي مزق لو سمعهم متنيا قالها ترى زي يفلت نتفانقل نتهالي مشقات إيه زقور وزلوا بتعمي زوجينا الناس حرنا نزلوا نحنا قلنا بزي أوريقنا نيز قابير لما انت كنان شعد تخيلو شما انت خيلو لما انت كناننا سريحنا نبلع سباتنا نيرنا ليت بقري لي قطرون بصحاتين داتاتون اريغو ماي لحكمنا يبلنا عزم منم نريو نغرس يبلنا تمزابلتي اب كبير كنتات كم زلون كم زيلوم اب داس 5 كرمتن تحليفهم كبيت كم زخنن وعلى بريتوريا تفصام كوينو نمربتهم زملكتهم اكلات كملسوهم صاوعيت يقربون اب عدنا بعلنا حارسنا صيرنا كنبلع كنبرينا ندلي انت زي كوينو 4 5 عامت مولو اوزي اب ጭቃን اماين ترغرغنا بصحاين بقرنا مكرا نبلع زلنا سلازي حزن دليان احنا عدنا مملاسيا ورحي سبنا اندا تقنسه يزخير زلو قيح خوين كاخا از خوين كاخا اندا تبهاله اندا تقنسه يزخير زلو تاخكعس فرق خيلو نقال فرق خيلو نايتمصل بحنت جار اندا سفر يمزونا نمن يختكون نساون منم كنفلطين خيلنا نحنا نبل جن بتاوع المسرت نجزانا ملسنا قابز لمنازي اوصونا زهزبكم بجاهم سمعنا ملسنا اين نبل سرحنا نبل كافتي شاندازي اوصيهم نموتنا خوسدنا شعات تخيلو كنبر ديكون عندنا احنا افطار يقنا نبل الله عدنا خملسنا ذخرم يبلنان اب حمامنا بشقرن اب طميتنا بطماتن بحكمنا يبلنا
بما يون حيات الرئيس اللامبر ما يبلنا أقاريتنا نحنا أبصقمنا نركب أبشقرنا نركب نحنا بسلام بقلطف عدنا نكون أطو شكلنا نكون بزي أن الله كابزوام عرب تجري تمزابيلهم عب كتما شرنداس لاسين كبابيون عب استفرالو مأخلات معقب زللو وجنات بسنكي عصبة معلتاو نموتي ساتحو كم زلون كابزلهم مكرا زناقف هسوس فتح كم صبيد ما حبيرهم زلاقي مفتحي صقم تمزابلتي اب زحصر وان مربتو مملاس كم زخونه امباسادر امريكا بإثيوبيا إيرفين ماسينغا حبيروم توم امباسادر مس مكتل غزاو ممحدار تግራይ بحبار كوينوم شرن كبابيانا بزركبو تمزابلتي تعذبوم مستوفاتو هاي تخاتيلو درس برهانه كم سعو كاربوي أمباسادر أمريكا بإثيوبيا مس محاور جزياو من محدار تجراي أز تفلاليو زعباتات زتيوم كابتن بتخرس ترأيو زعباتات قداي تمزابلتي كساب زلو مجمن حكمنا نزد اليوم كوينم بزلاق النتدما نام ربطهم كملسو كم زلوم أمباسادر إيرفين ماسينغا حبيرم. In Shire had an important and impactful morning. Talking to leaders in the region, but more importantly, seeing displaced people here in Tigray, here in Shire. أبا كتما شرندا سلاس مسس سلطان جزياوي من محدار تجراين كابا مربطهم كابا زمزاولو لعلي 4 عامات مس زخونم حزبي كنزرارب كإنا لنا نايب علي تعذبتون وسيل لهم زي نفس وكف كرتون نفس وكف تمزاولاي زريو بمسار زيدما أمريكا أوروبان كالوت محازوتن مس جبرت سناين تحوابيرنا مسارت المعاتن مقبن أب مملا كنسرع مخوانا قلسي كوين الليلوم تمالخون لومي أب شرن كبابي عن تزاويرنا تعزمنايو تمزابلتي ناب مربطو مملاس وراي كلاتنا مخانو تجنزيب اللهم تمزابلاي حزبي بحد قص بوليتيكا بخالي قص دما أب كبيد محبراو تسقم مبداقو رئينا لنا سلزي نايزي مودعتها مفتح دما تمزابلتي ناب مربطهم مملاسيو مكتل بريزيدنت جيزياو ممحدار تجراي أيتا أماني لا سفا تمزابلتي نام مربطهم مملاس على اسم عند كمز تفس حاجة ليصم 1 مليون ويلعلي زخون تفناقلي بلمنا ملك حجز النهبت كابتنبر 1 مليون حرستاي 1 مليون نقاداي 1 مليون رهيصو زبل حساب انت زهلو اي زحيش زبل بقال بعلم نغيرم وملو مالتي سلازي اتقاند مفتحنا يز غدايزي نا بوتا خام ملاس مخانو اسميرنا لنا التفناقليون بعلو اسميرو لله نساتمون بزغبا استردو ወይ መስለኒ እዚ ኮይኑ ግን ዞም ተመዛበልቲ እዚኣቶም ናብ መረበቶም ክሳብ ዝምለሱ ሰብኣዊ ሓገዛት የድልዮም እዩ ዝተፈላለዩ ተፈጥራዊ ጸገማት እውን ኣብ ትግራይ ከባቢ 2.5 ዝኸውን ህዝቢ ኣብ ተጸባይ ሰብኣዊ ሓገዝ እዩ ስለዚ ሕዚ መጽእ ዘሎ ግን ትሕቲ ፍርቂ ትሕቲ 50 ሚእታዊ ሰብ ሓገዝ ዝረክብ ዘሎ ነዚ እውን ህጹጽ ዝኾነ ናይ ህይወት መድሕን ሓገዛት ክግበር ኢና ንምሕፀን ዘለና ኣብ መወዳእታ ኣምባሳደር ማሲንጋ ምሳቦ ወንበር ሕወሓት ደብረጽዮን ገብረ ሚካኤልን ኣዘስቲ ሰራዊትን ከም ዝተዛዘቡ ተፈሊጡ زخري قدوس ياريد أسر سرحتو ولدنا كيلقاقنا كاب سرحتو من مهارلو أبربحان معالن تجهلو يلوم ليكا بابا ساغر سبكت زوا ماخل تግራይ بصو ابن مرقاريوس كاب تشعته غنبت جميرو بزتفلاليو مدلاوات اب كتما اخسوم ككايد زغني زخري سرحتي قدوس ياريد ونه تزازيمولو حيل سلاسي ገብረ ሚካኤል ዋሊዶ ገብረ መድህን ተወልደ መድህን ከምስዑ ቀርቦዩ كاب تشعن تغنوت جميرو بالسفلالي عود مصنعتات مدرخات زته كارنيفالاتن مزمورن ككايد زقنيه زخر سرحت مهاليتاي قدوس ياريد تزازيمو سيون بأنا هريد أونا إجزاء دبر سيون بأنا هريد أونا سياري اللي قوت انت مولادو زاكسوم بكما يبيكزينا بوانجل زو صوركو أما إمران وكسوتكو لهسانات يتسألوا على مدر أكسوم اسم مسارتكم يتي إنوال مسارت يقوم هنسا اسمع بيت مرتبة وستيتا
እዚ ዝኽሪ ኣሰር ስራሕቲ ወለድና ከይለቐቕና ካብ ስራሕቶም እንመሃረሉን ኣብ ረብሓ ንምውዓል እንተገህሉን እዩ ክብሉ ሊቀ ጳጳስ ሃገረ ስብከት ዞባ ማእኸል ትግራይ ብፁዕ አቡነ መቃርዮስ ተዛሪቦም ኣብዚ ዝተረኸብና እግዚአብሔር ይባረኸና እግዚአብሔር ይቀድሰና ሃገሩን ህዝቡን በሰላም የንብረልና ደቂቀ ጽዮን እግዚአብሔር ይባረክኩም እግዚአብሔር ይቀድስኩም በእውነቱ ቃል እግዚአብሔር ኣብዚ ይሰፈሩ ካብ ጥንቱ ካብ ጠዋቱ ካብ መሰረቱ እዚ ስለ ዝኾነ ክንለቅቕ ይብልናን መሰረትና አንተውን ብግጥሚ ገጥምዎ ነይሮም መሰረትና ወለድኹም ኣይትግደፉ ኣሰር ወለድኹም ኣይትግደፉ እቲ ቦታ ናይ ቃል እግዚአብሔር ቦታ እዩ ዓብይ ቦታ እዩ ይብሉ ነይሮም እሞ አሁ ለጻድቅ ይትመሃር ጥበበ እዩ ስለዚ ወልሳኑ ይነበብ ጽድቀ ወህግ አምላኩ እስተልቡ ስለዚ ኣብዚ ተዘርበ ዘረባ በሙሉ ኣብ ልብና ይሕድሮ እግዚአብሔር ሰላም ዛህደረ ሰላም ይውዕለልና ናይ ቅዱስ ያሬድ በረከት ረድኤት ይፈለና ኣካየዲ ስራሕ ርእሰ ኣድባራት ወገዳማት ኣኽሱም ጽዮን ንብሮ ኢድ ጎደፋ መርሃ ስራሕቲ ማህሌታይ ቅዱስ ያሬድ ብዝተጸንዐን ብዝተወደበን ካብዚ ንላዕሊ ክዝከር ክስራሕ ኢሎም ከመይ ገርና ናብ ረብሓ ንቀይሮ ብዝብል ተፈላለዩ ምሁራት ጽሑፋት እንዳቕረቡ እዮም እዚ ዝቐረበ ጽሑፋት ከዓ ናብ ተግባር ንምልዋጥ ጽቡይና ኸድና ነርና እስካብ ዋዜማ 2013 14 በጦርነት ምክንያት ንድሕሪት ኢና ተመሊስና ዘለና ግን ድማ ሓዘን እናነቃቅሑ ኣለና ለዚ ብዙሓት ሰባት እዮም ይመጹ ነይሮም ቀደም ሕዚ ናይ ነዳዲ ችግር ኣሎ ናይ ትራንስፖርት ችግር ኣሎ ናይ ኢኮኖሚ ችግር ኣሎ ተዘይ ኮይኑ በስተቀር ብዙሕ ሰብ መጽኡ ንኸኽብሮ ኢና ጻውዒት ጌርና ዓዲምና ነርና እኔ ግን ብዙሕ ሰብ እውን መጽኡ ካብ ተፈላለየ ሕዚ ድማ ንወደፊቱ እውን ኣጽቢቕና ሰሪሕና ናብ ኢኮኖሚ ናብ ረብሓ ክንቅይሮ ኣለና بتمساسالي سرحتي قدوس ياريد اب مغله بعتوب كنسرح ኢና ኢሎም ኣብ ዝኽሪ ማህሌታይ ቅዱስ ያሬድ ዝተፈላልዩ ምድለዋት ዘቕረቡ ተማሃሮ ቤት ትምህርቲ ሰንበት ኣኽሱም ሃይለ ስላሴ ገብረ ሚካኤል ከም ሰዕብ ከቕርቡ لز بزيما ترينا زوم سلسة عن زيما دريسلنا جئز زل أراراي نبل مصحفت قانا حموش يوم مصحفتي صحيح لنا ويكا دريسلنا تاي دقوا سما دقوا مقراف مواسط زماري زيوم حموش نقرا دريسلنا بمداي مسارحتات تيلنا خانو زحجزو مقوميات أناصل كبر ويكا نقاريت لنا نصوع بهال زيومن بزحات دريسلنا زيوم كاس كحزي بيت كريستياننا بزبلصه تعقيوم اسكا حزي ግልጋሎት ዳሃው ናይ ቅዱስ ያሬድ ስራሕታቱ እንዳቀጸሉ ዝኸድሉ ሰዓት አለው ካብ ቅዱስ ያሬድ ወስዶ ነገር ብትሕትና ጌርና ክንመሃር ከም ዘለና ንዝኾነ ነገር ድማ ትዕግስት ጌርና ዝረኸብናዮ ነገር ንዓና ጽቡቕ ከም ዝኾነ ማለት እዩ ንኣብነት ሓደ ኣብ ናይ ሳይንስ ትምህርቲ ክሪኦን ከለና ሓንቲ ነገር እንታ ኣብያትና ተስፋ ቆሪጽና ክንገድፎ ከም ዘይብልና ካብ ቦታትና ካብ ቅዱስ ያሬድ ደቦና ንመሃር ንሕና እውን ጠንኪርና እንተተማሄርና ካብ ኣብ እግረ ቦታትና ኮይና እንተተማሄርና እግዚአብሔር ዝገልጽ ከም ምዃን ድማ ካብዚ ንመሃር ማለት كمداي بيت مرسانوت كعني ያው ተዘሎ ንختفلጦ ተኸልደለኻ ነገራት ናብ ሕደገ ሒስካ ክትወጽእ ከለኻ እዩና ስለዚ ብመዳይ ፓነል ዲስከሽን ምይጥ ምክያድ ቅጽል ክብል ናይ ቅዱስ ያሬዳት ዞማዓንቱ ዝተቆስኮ መጽሐፍቲ ይኹን ዜማታት መጽሐፍቲ ማለት እዩ ናይ አውደሪ ካርኒቫላት ምዝግጃው ብዙሕ ይተርፈናይ በረግጽ ግን ኣብ ከይድ ምስረታ ግን ዳፋለጥ መጽሐፍ ሐዙ በደም ገራ ተፋልጠላ ቦት ሶሻል ሚዲያ ካብ አትሒስካ ይኹን ቴክኖሎጂ ዝወጽሑ መንገድታት ናወጽሐ ተፋልጠላ ያ ማለት ስለዚ ዝምፍላጥና ኻኒ ከም ሃይማኖትና ከም ዓድናን ከም ባዕልናን ካ ረብሓ መንነትና ስለዝኾነ ኣፋሊጥና ናህና ምዃኑ ናይ ዜማ ልኩ ኩሉ ካውዚ መወቀል ስለዝኾነ ናህና ክንብል ተኾይና ብዛ ዓይነት ክያዱ ተኸይድና ይመስለና ያው ከምዚ ንኸደለና ኢለ ተስፋ ይገበር
ቅድም ሒዝ ክሪኦን ከለና ብዙሕ ኣይተሰርሐሉን ዋላ መዝሙር እውን ካብቲ ተለመደን ዝነበረ እዩ ተርኢ እምበር ብዙሕ ነገር ዝተወሰደ ነገር የለን ድሕሪ ሒዝ ግን ናይ ቦታትና እናጠየቅና ዋላ አቋቋሚ ይኹን ብዙሕ ተደረሰ ስለዘሎ ካብኡ እናውፃና ቋንቋና እውን ክንዕቢ ትዜማና እውን ብኡ ልክዕ ንኽዓቢ ፃዕርና ትገበረሉ ዋላ ብዙሕ ይኹን ብመጠን ግን እና ዓብየስ ይርከብ እዩ ማለት እዩ ሕዚ ድማ መግለጺ ማሕበረ ጠበቃታት ትግራይ ናባኹም ክነብል ኣብ ልዕሊ ዳያኑ ኣብያተ ፍርዲ ትግራይ ብፍላይ ድማ ኣብ ከተማ መቐለ ማእከላይ ቤት ፍርዲ ኣብ ክንዲ ስርዓት ሕጊ ተኸቲልካ ጉዳይካ ውሳነ ክረክብ ምግባር ብጉንበት ሸምቦተ 2017 ዓመተ ምህረት ዝተፈጸመ ቀይዲ በተኺ ዝኾነ ተግባር እኹል ቆላሕታ ተዋሂብዎ ክእረምን ንዳያኑን ዓቀብቲ ሕግን እኹል ውሕስናን ድሕንነትን ክግበረሎም እንተዘይተገይሩ ከም ህዝብን መንግስትን ናብ ዘይንወፀው ቅልውላው ክእትወና ይክብል ማሕበር ጠበቃታት ትግራይ ኣብ ዘውፅኦ መግለፂ ኣፍሊጡ ዳያኑ ንረብሓ ህዝብን ስርዓትን ፍትሕን ክበሃል ሓይልን ጉልበትን ኣለንሞ ድሌተይ ብጉልበት ክፍጽመ ካብ ዝብሉ ውልቀ ሰባትን ትካላትን ክሕለው ይግባእ ድማ ይብልት መግለጺ እዚ ተግባር በተመሳሳሊ መልክዑ ኣብ ልዕሊ ኮሚሽን ፖሊስ ትግራይን ካልኦት ተመሳሳሊ ግደ ዘለዎም ትካላት ፍትሕውን ናፃን ዘይሻራውን ኮይኖም ፍትሒ ከየረጋግጹ ዝግበር ዘሎ ምትዕንቃፍ ከይዲ ምርመራን ምጽራይን እውን መንግስታውን ዘይመንግስታውን አካላት ብዕቱብ ክከታተልዎ ማሕበረ ጠበቃታት ትግራይ ጸዊዑ በተመሳሳሊ ኣብያተ ፍርዲ ከተማ መቐለ አጋጢምና ዘሎ ናይ ድሕንነት ስጋት መሰረት ብምግባር ምስ ዝምልከቶም አካል ተዘራሪብና መፍትሒ ክሳብ ዝግበረሉ ከተማ መቐለ ማእከላይ ቤት ፍርዲ ሓዊሱ ኣብያተ ፍርዲ 7 ክፍላተ ከተማ ንግዚኡ ዳይነት አገልግሎት ጠጠው ከም ዘበላ ኣብ ዘውፅኦ መግለፂ የነፍሊጠን በተመሳሳሊ መግለጺ ግዚያዊ መንግስት የትግራይ ናባኹም ክነብል ኣብ ዝሓለፈ ዓርቢ ጉንበት 8 2017 ዓመተ ምህረት ማእከላይ ቤት ፍርዲ ዞባ መቐለ ኣብ ቀትለት ንእስቲ ዘውዱ ሃፍቶ መልኪቱ ኣብ ዝወዓለ መጋባያ እቲ ከይዲ ስርዓት ዳይነት ብሓይሊ ተረቢሹ ክቋረጽ ተገይሩ እዩ ሎሚ ጉንበት 12 2017 ዓመተ ምህረት ድማ ማእከላይ ቤት ፍርዲ ዞባ መቐለን ናይ 7 ክፍላተ ከተማን ኣብያተ ፍርዲ ተፈጢሩ ብዘሎ ስጋት ምኽንያት መፍትሒ ክሳዕ ዝግበረሉ ገልጋሎት ዳይነት ጠጠው ከም ዘበላ ኣፍሊጠን እዚ ከምዚ ዝኣመሰለ ስርዓት ዝህውኽን ኣብ ውሽጢ ቤት ፍርዲ ዝተፈጸመ ናይ ዕስለ ተግባር ኣብ ትሕቲ ዝኾነ ይኹን ኩነታት ተቐባልነት የብሉን ጥራሕ እንተይኮነስ ኣብ ልዕሊ ትካላት ፍትሕን ስርዓት ዳይነትን ትግራይ ዝተፈጸመ ቅሉዕ ጥቃዓት ይክብል ግዚያዊ ምምሕዳር ትግራይ ኣብ ዘውፅኦ መግለፂ ኣፍሊጡ እዚ ድማ ሕግን ስርዓትን ዘናሹ ኣብ ህውከትን ዕግርግርን ዝተሸመመትን ጉልበተኛ ዝዕንድረላ ንትግራይ ክትህሉ ዝድርኽ ሓደገኛ ተግባር ምዃኑ ግዚያዊ ምምሕዳር ትግራይ ነዚ ዘጋጠመ ጥፋት ኣብ ልዕሊ ስርዓት ዳይነት ዘንጸላለወ ሓደጋን ዘላቕነት ንምፍታሕን ሰሙያ ፍትሕን ዳይነትን ውሕስኖም ተሓልዩ ስርሖም ብኣግባቡ ክፍጽሙ ዘኽእል ኩነታት ንምፍጣርን ኩሉ ዘድሊ ከም ዝገብርን እናረጋገጸ ነዚ ጉንበት 8 2017 ዓመተ ምህረት ዘጋጠመ ኩነታት ፈጠርቲ ተጻርዮም ናብ ሕጊ ከም ዝቐርብን ናይ ምጽራይ ውጽኢትን ውሳነን ተፈጻምነቱ ልዑል ትኹረት ሂቡ ከም ዝከታተሉን በጽሕፈት ፕሬዚደንት ግዚያዊ ምምሕዳር ትግራይ ኣብ ዘውፅኦ መግለፂ ኣፍሊጡ كتابة مكلاخل حمام نفيو زي مختاب هتانات عين سورنتن كالوت حماماتن كقالعو سلازغبر باغان كختبو حبرتسب غبو كفصم سميات عنات ابيات عنا كاسي چغليصم مرهاو تسفاي توسخلو ጉንበት 6 ዓመተ ምህረት ዝጀመረ ወፍሪ ክታበት መከላኸሊ ሕማም ንፍዮ እናቐጸለ እዩ ሕማም ንፍዮ ከምጾ ዝኽእል ሰዓበን ተረዲአን ደቀን ክኽትባ ዝረኸብናየን ኣዴታት ኩሉ ሕብረተሰብ ደቁ ክኽትብ ይገልጻም
ጠቃሚ ስለሆነ ከይሓልፎም ከኽቱንዮ ክታበት መከላኸሊ ሕማም ንፍዮ ዘይምኽታብ ህፃናት ንዓይነ ስውርነትን ካልኦት ሕማማትን ክቃልዑ ስለ ዝገብር ብኣጋ ንኽኽተቡ ሕብረተሰብ ግቡእ ክፍጽም ሰሞያ ጥዕና ጣብያ ጥዕና ካሰች ይገልጹ ሕማም ንፍዮ ተመሓላለፊ ምስቲ ምዃኑ ካብ ቆልዑት ናብ ቆልዑ ስለ ዝመሓላለፍ እዚ መጣናኸሪ ፖስተር ደዚ ይበሃል መጣናኸሪ ዝውሃብ እዩ ማለት እዩ ስለዚ እቲ ሕብረተሰብ እውን ኣፍልጦ እኒአዎ ብፍላይ ኣብዚ ሕዚ ግዜ ናብ ካሰች ጥዕና ጣብያ ዝመጽእ ዘሎ በቃ ካብ ዓቕሚ ንላዕሊ ትሪኦ ኣለኻ ስለዚ ታኣኻ ትርኢ ሕብረተሰብናስ በቃ ብዛዕባ ክታበትስ ዝበለፀ ኣፍልጦታት እናሓደረ ዝኸደሉ ሰዓታት እኒኦ ማለት እዩ ጥዕና ክረክብ ተኾይኑ ተኸቲቡ ቅድሚ ምሕማሙ ክከላኸል ክፈል ኣለዎ ብፍላይ ንፍዮ ተዘይቀተለውን ኣካለ ጎደሎ ይፈጥር ዓይነ ስውርነት ይፈጥር ስለዚ ካብቶም ሕማቕ ዝበሃል ሕማማት ሓደ እዩ ምክንያቱ ነዚ ክንከላኸሎ ክንክእል ኣለና እቲ ሕብረተሰብ እውን ተረዲእዎ ፅቡቕ ይመፅእ ኣሎ ሕዚ እውን ግን ዝተወሰነ መዓልቲ ስለ ዘለና እቲ ዝተረፈ ክንክኸትት ሓበሬታ ክንወም ንኽእል እዚ ከምዚ ኢሉ እናሃለወ ሙያውን ዜግነታውን ግቡእና ንፍጽም ዘለና ኣብ ከቢድ ማሕበራውን ቁጠባውን ቅልውላው ወዲቕና ኢና ዝበሉ እቶም ሰብ ሙያ ጥዕና መንግስቲ ጸገሞም ክፈትሕሎም ፀዊዖም ለይትን ቀትርን ጽዕርና ወተለና ሓዲርና ንውዕለሉ ኩነታት ይዝፍጠር ዘሎ ምክንያቱ እቲ ሕብረተሰብ ተድሒኑ ንሕና እውን ድሕነነትና እዩ ማለት ኣብ ልዕሊ ጸገምና እኹል ዝኾነ ደሞዝ ዘብዘየብሉ ናይ 17 ኣዋርሑ እውን ዘብዘይተኸፈለልና ኩነታት ኮይና ምስ ገዛ ኸራይ ክባር ምዃኑ ደቅኻ እውን ብትኽክል ከተምህረሉ ዘይትኽእል ኣብ ጸገም እናሃለና ኢና ነካይደ ዘለና ንሕና ድሕር ነቢርና ኢና ሕብረተሰብ ለነገልግል ንኽእል ንሕና ተበሊዕና ኢና ሕብረተሰብ ለነገልግል ንኽእል ሕዚ ታዩ እንዲያም ሕዚቱ ጥሮታ ዝቐረበ ገለ ይሰርፍሎም በይ ናለቐቐ እዩ ዝኸድሎ በዓል ሞያ ጥዕና ለቒቑ ተኸይዱ ለለ ትግራይ ምንታይ ደረጃ እያ ዘላ ሕብረተሰብ ክግልገል ዶ ይኽእል ብጣዕሚ ይኸብድ ስለዚ ኣብዚ ሕዚ ደረጃ ዝምልከቶ ኣካል ንሰብ ሞያ ጥዕና ብፍላይ ሰሞያ ጥዕና ጠመተ ክበና ክእል ኣለዎ ቢሮ ጥዕና ትግራይ ኣብ 81 ወረዳታት ትግራይ ንልዕሊ 870,000 ህጻናት ረባሕቲ ዝገብር ኣብ 422 ነቁጣታት ኩንበት 6/2017 ዓመተ ምህረት ወፍሪ ክታበት መከላኸሊ ሕማም ንፍዮ ዕላዊ ከም ዝገበረ ዝዝከር እዩ ኮሚሽን ሰብአዊ መሰላት አፍሪካ ኣብ ልዕሊ ተጋሩን ዝተፈጸሙ ግፍዓታት ፈትሐነት ሓታትነትን ክረጋገጽ ኢትዮጵያ ዝተዋሃበ ዓየ ገዛ ይፈጸመትን ክብል ነቂፉ እቲ ኮሚሽን ኣብ ልዕሊ ህዝቢ ትግራይ ዝተፈጸመ ገበን ንምጽራይ ውዕሊ ፕሪቶሪያ ካብ ዝፍረመት ሒዙ ካብ ሲቪል ማሕበራት ተጋሩ ኣብ ትግራይ ብህይወት ዝተረፉ ሰባትን መረዳእታታት ከተኣኻኽብ መጽንሑ ዘዘኻኸረ ኮይኑ ኢትዮጵያ ዝፈጸመት ገበን ዓለም ለኻዊ ባህሪ ከም ዘለዎ ረጋጊጹ ንጸብጻብ ገብረ ዝጋቤር ኃይሉ ደረስ ብርሃነ ኣብ ርእሰ ከተማ ጋምቢያ ባንጁል ኣብ ዝተዋሃበ ጋዜጣዊ መግለጺ ኢትዮጵያ ኣብ ክልል ትግራይ ዘጋጠመን ዝቕጽል ዘለን ሰፊሕ ክስተት ሰብኣዊ መሰላት ብዝብል ዝኸሰሰት ኮሚሽን ጉንበት 8 2017 ዓመተ ምህረት ፍሉይ ምስማዕ ምስክርነት ከም ዘካየደም ኣረዲኡም ብመሰረት ዝተኣከበ መረዳእታ ተሓታትነት ዘስዕብ ኣገዳሲ ስጉምቲ ምዃኑ ዝገለጸ እቲ ኮሚሽን ኢትዮጵያ በቲ ኮሚሽን ንዝቐረበላ ሓበሬታ ክሳብ ሕዚ ተግበር ከም ዘይከኣለት ሓቢሩም ካብ ፍርዲ ወፃኢ ዝፍጸም ቅትለት ስቅያት ጸታዊ ዓመጻት ከምውን ሰራሕተኛታት ሰብኣዊ ሓገዝ ዕላማ ዝገበረ መቕተልቲ ብመንግስቲ ኢትዮጵያ ክትግበሩ ምጽንሖምን ሕዝቡን ይቕጽሉ ምህላዎምን ዝጠቐሰት ጋዜጣዊ መግለጺ እቲ ሃገር ዓለም ለኸት ሓታትነት ዘስዕብ ገበናት ትፍጽም ምህላዋ ዕላው ገይሩም ውዕል ፕሪቶሪያ ንጥሕሰት ሰብኣዊ መሰላት ደው ኣየበለን ዝበለቲ ኮሚሽን ኣብ ልዕሊ ሰላማውያን ሰባት ዝፈጸመቶ ከቢድ ጥሕሰት ጅምላዊ ቅትለት ጸታዊ ዓመጽ ግድድ ምምዝባል ጥሜትን ነዊሕ እዋን ዝጸንሐ ምዕጻው መራኸብን አገልግሎታትን ብደረጃ አህጉር አፍልጦ ዝረኸቡ ገበናት ምዃኖም ኣነጺሩም ሌጋል አክሽን ወርልድ ዋይድ ማሕበር ጠበቃታት ፓን አፍሪካን ዴቪስ ፕሉቶን ዝተባሃሉ ማሕበር ጠበቃታት አፍሪካ ጥቅምቲ 2015 ዓመተ ምህረት ክስ ምስራቶም ዘዘኻኸረ ኮሚሽን ሰብኣዊ መሰላት አፍሪካ እቲ ክሲ ክሳብ ውዕል ፕሪቶሪያ ዝተፈጸሙ ገበናት ዘመላኽትን ነቲ ዝቕጽል ዘሎ ገበን ዘየሓውስን መንባሩ ጠቒሱ ካብ 2013 ዓመተ ምህረት ጀሚሩ ኣብ ልዕሊ ህዝቢ ትግራይ ዝተፈጸመ ገበን ከምቶም ኣብ ካልኦት ከባቢታት ኢትዮጵያ ዝተፈጸሙ ገበናት ዘይኮነስ ኣዝዩ መስካሕሕ ምዃኑ ዘመላኽተ እቲ መግለጺ ተጀሚሩ ዘሎ ሕጋዊ መስርሕ ብደረጃ ኢትዮጵያ ከም ዘይውዳእን ዓለም ለኻዊ መስርሕ ከም ዝጠልብን ገሊጹ ፈጻሚት ዳይሬክተር ሕጊ አንቶኒያ ሙሉቬይ
ነቲ ምስማዕ ምስክርነት ተመልኪተን ኣብዛሃበኡ መብርሂም ግፍዕታት ብስቕታ ክቕበር ከምዘይ ይኽእልን ኮሚሽን አፍሪካ ዝወሰደ ውሳነ ፍትሒ ኣገዳሲ ምዃኑ ዘረጋገጸ እዩ ክብላ ኣረዲአን ሕድርማ መግለጺ ውድብ ናጽነት ትግራይ ናባኹም ክነብል ትግራይ ኣትያቱ ካብ ዘላ ፖለቲካዊ ቅልውላው ንምውጻእ መንገዲ ግቡጥ መንጎኝነት የድልያ ክብል ውድብ ናጽነት ትግራይ ኣብ ዝሃቦ መግለጺ ኣፍሊጡ ተስፋይ ታደሰ ከምስዑ ቀርቦ እዩ ቤት ምኽሪ ውድብ ናጽነት ትግራይ بعلت شعته تشعي ورحي كلتشحن عسرت شعته نقطة راجز أبز السالط ومدبنيا قوائو أبز حدشن زت حلال خن مدرخزي ودمنا حزز جبا استراتيجي كاو مرجزن أبز حزز صحف وانتمايتو أصدقو مرجزي ون جبوت منغونينت ويدما calculated neutrality كون بعلي وسينولو أبزم فوتينا كنسو اللهم النخل بهراوي زعباتنا طرح شخيلنا أكيد مزام عمامات زيوم زين حنا زخونة يكون حيلي قدام النتيجة نقالصون نبهراوي ربحنا هلا وننكنبل واقع نكفل فقادين ينخون الله من زعباتات مخانم كفلاتي جبا ركب كم حزب كم منجستن كنجبر نقدر كون تخونا مس جنوسايد زفت أمولنا حيلتات النجاورز خونة يكون صمرقين قدسنا خلوا أي خل كم تجار يقريت زيت حاتتنا له كحساب زي رخبنا له فتحي عبزته خلقنا له قداي مزمتنا التحيلتات تسأمت خوينا مساسيت خوينا خنركب كم حزبي مورال زي بقول حزبي كبر زي بقول حزبي نجاورو خمزلنا حزبي كنردا يجبا بس إثيوبيا زبها السرعات جن حجاوي متكلا وركب مقبر ببريتوريا بيلكا بحج منجست إثيوبيا بيلكا دبلوماسيا وتصعنتون دافتركا سمنع بريتوريا مفتسامن اتا نبرت تجراي نابنور بوتا امم لاسن قديتاي اذا شباب بد زي كونه اذا لمنا زي كونه نايت سرعتهم قديتاي ግዛታው ላውነት ትግራይ ተመዛበላይ ህዝቢ ሕገ መንግስታዊ ቁመና ትግራይ እዚኦም ክገብር ከምልስ ዝኽእል ዓቅሚ ህዝባዊ ቅቡልነትን ኣመኔታን ዘለዎ ብሔራዊ ሓድነት ዘምጽእ መንግስትነት ምትካልን መትከላዊ ኮይንኻ ኣብ ቅድሚ ዓለም ጠጠው ምባልን እቶም እንኮ ሕርያና ክኾኑ ዝግብኦም ናይ ሕዚ ወድዓዊ ኣጀንዳታትና እዮም ኣብ ሰሞያ ሕጊ ብፍላይ ድማ ዳያኑ ዝበፅሕ ዘሎ ጽዕንቶ እውን ዝፍለጥ ነፃ ኮይኖም ፍትሒ ከረጋግፁ ስራሖም ከይሰርሑ ዝግበር ዘሎ ምፍርርሓትን ዓፈናታትን ብቃልዕ ክነውግዞ ዝግበአና ጉዳይ ምርባሕ ደርሁ ብሳይንሳዊ መንገዲ እንተተሰሪሕሉ ውፅኢታዊ ምዃኑ ኣብ ከተማ መቐለ ብተዓውዲ ዝተዋፈረ መንእሰይ ገሊጹ እቲ መንእሰይ ካብ 1000 ደርሁ ተበጊሱ ልዕሊ 9000 ደርሁ ንምውናን ዝበቃዐ መንእሰይ ምዃኑ ተሓቢሩ ኣሎ ገብረመድህን ተወልደመድህን ምስ ዘብዚ ዓውዲ ዝተዋፈረ መንእሰይ ጻንሒት ገይሩ ኣሎ ተኸታቲልና ንመለስ ካብ ደርሁ ምርባሕ ተሓደ ዓቢ ነገር ዝሕጉሰካ ነገር ምስ ጨዋዊት መዓል እዩ ኦልሬዲ ሰላም ኣሎ እዚ ምክንያቱም ኣእምሮኻ ኣተሓሳስባኻ ብጣዕሚ ኢኻ ትቕይር ኦልሬዲ ከም ትሰምዑ ኣለኹም ትድምፀን እዚ መንእሰይ ንስደት ክኸይድ ኢሉ ኣብ ምድላው እናሃለወ ስምምዕ ሰላም ፕሪቶሪያ ብዝፈጠሮ ኣፋፍኖት ሰላም ኣብ ከተማ መቐለ ኣብ ምርባሕ ደርሆ ተዋፊሩ ዝርከብ መንእሰይ ናሆም ቴድሮስ እዩ ካብ ንጅምረሉ ኦልሞስት ዳርጋና 2 ዓመትና ላኸድና ኢና ዝተወሰነ ኣዋርሒ ንተርፋና ማለት እዩ ናና ደርሆ ምርባሕ ክናተለና ያው ብጣዕሚ ውፅኢታማ እዩ ድሌተይ ያው ናብ ስደት ነይሩ ምክንያቱም ኩላትና መንእሰያት ከምቲ ንፈልጦ እዩ ምክንያቱም ዓዲ ነበረ ኮንዲሽኑ ዘይተረጋግዐሉ ኩነታት እዩ ነይሩ እና ኣነ ዝተመለስ ኩሉ ሓደ ምክንያት ያው ትናይ ትግራይ ነበረ ቁሩብ ና ሰላም ነበረ ኣፋፍኖት ተዓድና ዝተረኸበ ቁሩብ ናይ ሰላም ኣፋፍኖት ንምንታይ ዘይጥቀመሉ ኢለ ያው እዚ ነገር እዚ ደዋቢለ ናብ ስራሕ ዝከኣቲ ሞኪራ ማለት እዩ ንስደት መሳፈር ሓሲብዎ ዝነበረ 80,000 ብር መበገሲ ገይሩ ምፍራይ ደርሁ ዝጀመረ መንእሰይ ናሆም ሕዚ ንባዕሉ ተለዊጡ ን5 መናእሰይ ዕድል ስራሕ ዜን ገና እየን ዕድመን ዘሎ ኣከባቢ 23 መዓልቲ እየን ገይረን ዘሎ ካብ ዝመፃ ማለት እዩ ስለዚ ኣብ ዘለዋና ጨቃዊት ኦልሞስት ናብ ከባቢ 4000 እየን ናይ እንቁላሊሕ መውደቆ እየን ያው እዘን ትሪወን ዘለኹም እንደገና ደርሆ ና 2 ወርሒ እየን ቦቫንስ ብራውን እንዳበልና ኢና ንፅዋዕን ዘለና ካብ ዝመፃ 2 ወርሒ ገይረና ኣለዋ
كباب 5000 ينيرن تمالي ناف 3000 قنسنا لن تشيطن تودينين بوفانس زين نمتى نتقملن ننقلالح بيربس طرانا نتقملن مالتي عامت كاب 300 እስከ 330 እንቁላልህ ይሄባና ኦሬዲ ምስትናይ ኻሊ ጥሪታት ክትሪኦ ተለኻ ተዛሓሽ ዋጋ ክትሮ ማንም ተጠቃምነት በቀረባ ክረኾ ዝኽእል ደርሆ እዩ ናይ 9000 حافا بيناي مالت almost أوزو يشتغل عامت دارجة كبهاز خل مالتي أجرا من قدنا ون ياو ناكوا حموشة زخونو قام تخون سرحت النتات أحواتنا اللونايم እዚ ዛጊብ ትኹረት ዘይተዋሃቦ ስራሕ ብጽሬትን ሳይንሳዊ መንገድን ተመሪሑ ውጽኢታውን ምግባር ባዕሉ ደሮ ካብ ምፍራይ ብተወሳኺ ንመናእሰይ ተግባራዊ ስልጠናታት ይህብ ከም ዘሎ ይገልጽ أفتسر أو دوره زلوا أما لخاطو خزله كغير لنا أنا ندلي لكناتهم أوريدي دوره بحال خلوا أنا يخل شعفري سوزوصا كتشن حمله خل أوريدي بعد خلوا بتجوار خزر يخمون يخم أو دورهم الربح أنا حمله دوره كتحمم حمله تقيل كتموت حمله تقيل كتخسر حمله تقيل إذا بقلت إزراعهم وياهم السوق إحنا حموش سوات خوينا تشعنت دورنا ما عدرا لنا ساز بمنتهي من جدي تلخنيو بساينساو بزخنا من جدينا نخيد እዚ ዓውዲ ናብ ዝለዓለ ደረጃ ንምስግጋርን ናብ ስደት ዝውሕዝ ዘሎ መንእሰይ ኣብ ዓዱ ሰሪሑ ክልወጥን መንግስቲ ብትኹረት ክሰርሕ ይጽውዕ ኣብ ባሕሪ ናይ ድራር ዓሳ እናኾኑ ንረከብልና እሞ እዚ መንግስቲ ዓብዪ ጠመተ ገይሩ ተትሰርሕ ምክንያቱም ኦልሬዲ ወጣት ናይ ሓንቲ ዓዲ ዓንዲ ሕቆ እዩ ዕድል ስራሕ ዝተፈጠረሎም መናእሰይ ብወገኖም ሞያን ዓቕምን ፈጢሮም ባዕሎም ዝውንንዎ ትካል ንምፍጣር ከም ዝረባረቡ ይገልጹ ንኣወሰል ጤና ተለኹም ናወስር ሓዚ ንእሽተን ብተግባረውን ምልማድ ይሕሽላ ናወስር ሓዚ ኣትየ ማለት እዩ ኣውስ ተወሰነ ረኻዝ ኣቶ ሓደ 4 ወር ካብ ገይረ ኣለኹ ዓብዪ ዕላማ እዩ ዘለና ቀናው ዝኽሰር እዚስ ትምኒተ ኢና ይበቃ ዝኽሰር ሓሳበይ ሓሪፍ ክልተ ወርሕና ጌርና ናብዚያ ሓሪፍ ይጽቦይ ካብ ስደት ኣብ ገዛ ከምዚ ንእሽተን ጀሚርካ ላዕልካ ትኸድ ኣብ ገዛ ሓሪፍ ጊዜያዊ መምሕዳር ንትካላት ኢንዱስትሪ ትግራይ ፍሉይ ጠመተ ብምሃብ በቲ ኩናት ዕንወት ንዝበጽሑ ማዕከላት ደገፍን ክትትልን ክገብር ይግባእ ክብል ኣብ ማኒፋክቸሪንግ ኢንዱስትሪ ዝተዋፈረ መንእሰይ ገሊጹ ቢሮ ኢንዱስትሪ ትግራይ ብወገኑ ሰብ ሃፍቲ ንዘልዕልዎ መጸገማት ንምፍታሕ ምስ ዝምልከቶም ኣካላት ፌደራል ይሰርሕ ምህላው ኣፍሊጡ ኢየሩሳሌም ገብረመድህን ተወሳኺ ኣለዋ بالعلي 15 مليون بر قبل 2012 عامة مرات سروح الجمرة فابريكا ጨርቃ هايلاي قبرمتن بسنكي جونوسايداو كينات بزبطح عنوات سروح تتوابلو كم زنبرة يزخاخر ونانت تكال ايتا هايلاي قبرمتن ايتا هايلاي دحر كينات تتقناتات بمقبار بوسن ملكعو داقم سروح كم زجمرة يزارب خابسو كافتن تلقاقي منا جنزب قلتات غيرنا نشتي ولا تصرح عدل نفتر نحلنا انا نشتي تترقاقعنا كاب حسابه ونتدحنا إلنا نمبر عزيز سؤال بكفيل يسرح له مالتيو ن4 زخون وجنات دما عدل سرح كم زفترة يقلد حزي بقومتي 35 سرحتنياتات اللوني بجزياو دمو هم تزرعه وحزم مالتي لا تراجف زنورة ساعات المورد دمو حمش تغلال له مالتي تغلال لنا 4 سرحتنياتات لنا مالتي عدل سرح استفطر لهم وجنات بقديهم بستفطر لهم عدل تدقمت مخانهم يزاربون قال زي مسرح يا على غاب ايكونومي خام باي ملوات نورا مدفع انا بزرب حرسي بقوصي كلو سدت تبقى يكونه عاد خمس راح يمرص يلي انا اي بكل مالتي سدت من تركي ولي تركي هوات كاس انديت سو كاتجته عاد خافن تاسرح اسمدي نتكالات اندستري تግራይ فوليت امتك وهاوي غبا زبله ايتا هايلاي سبهافتي بتكوينا زبطحم عنوت كحاويو لقاح زرخبلو بايتا كمچاچو دغفن كتتلن كرخبون يغبا إلهم فاينانس يو نا فاينانس توقامات بمولنتا إلى يزلا سلازي لقاح يلن منكساقس يلن زخونه يكون سرح مكايد يكون طرق حمد زي بتاع عاوي تشجر يلله سلازي بزي فاينانس دمو داميو سلازي بزي فاينانس دمو يتم كسرعي تغلي مالتي مس انفراستراكشر تحاز مس مبراتني عاوي تاقم مبرات مقررات قطري صفر يولي عامل يشجرنا على اللي زوي مبرات مقررات ازيل كم بالي كالي او سوم اللي تطاري بتاع تشجرينا نصرح زلنا او سوم استطارين
ዋጋ መብራት እውነት ኢንዱስትሪ ዝምጥና ይኮነን ብስሩ ማለት ምክትል ሓላፊ ቢሮ ኢንዱስትሪ ትግራይ ኣይተ መሓሪ ገብረ ሚካኤል ሰብ ሃፍቲ ዘልዕልዎም ጸገማትን ምፍታሕ ምስ ዝምልከቶም ኣካላት ፌደራል ይስራሕ ምህላው ቢሮ ኢንዱስትሪ ትግራይ ምስ ማሓወር ወረዳን ከተማን ኣብ ዘሳለጡ መድረኽ ምግላጾም ይዝከር سخبركم تملكتنا نساع زحزنايم زيناتات نزوم كساب حزي تكتاتلوم صناحكم يمسلون يرام تلفزيون تግራይ مريسكم سلت تكتاتلو كبرت يابلنا ببزنهم سنه جزا